راديو إرنا راديو إرنا كاب كتما باريس محلالة بإرتارن غازت إنياتا زدالو نتا راديو سلام كبرى سمعتي لومي سولس سلست حدار كلتاشان عسرانيو مكتالكم بخبر نعدم. هذه إذاعة إرنا. هاجرايت غانتا كوعس اجري إرترا أب زمت سامنتات أب تنزانيان رواندان أب زكايد قطمات سيكافا أب ناي تحت عسران 17 عامتات كتساتفيا محبر كوعس اجري مأكلاين مبرغن أفريقيا سيكافا أب زحلف معلتات أب تنزانيا كتما الرشا بزودغو عجا مسرت أبتي كاب عسران كلتن حدار كساب شدشة حساس أب تنزانيا زكايد ناي تحت 10 عامت منسيات إرترا أب جوجيللي مس بروندي دوب سودانن يوغندان مديبوالو أنغادي تاجر تنزانيا رواندا سوماليان جيبوتن أب جوجيلله إثيوبيا كينيان سودان دما أب جوجيلله يركبا أبزو ودر زعوتا كل تاجرات أب كل تشان 21 أب موريتانيا أبزكايد ودر وانش أفريقيا تحت 10 عامت نزوبا وكيلان كساتفين سيكافا بزيكازي كاب 10 سلستك 17 تحساس ناي تحتي 17 عامت من اسيات ودر كعسقرون أب رواندا ككايد سريع له أبز مدبزي إرترا أب جوجيلله مس أنغادي تاجر رواندان دوب سودانن متصاري قطماتا كتكايديا أوغندا إثيوبيان كينيان أب جوجيلله هاجرات سودان جيبوتن تنزانيان دما أب جوجيلله يركبا أبز قطمزي قداميتن كاليتن زوصا كل تعوتات هاجرات كم ناي تحت 10 عامت منسيات بتمساسالي أبز مت عامت أب موروكو أبز انقد وانشا أفريقيا تحتي 17 عامت منسيات نزوبا مأكلاين مبرغن أفريقيا وكيلن كوتادرين تدغاغامي هدمات تصاوتي زغاطما هاجرايت غانتا كوعس اجري إرترا كابزي زحلفه كلتا عامتات صبو غسغاس كتر ايكوان تخالت ابز زمت سمونات زكايد غطماتون زعابي بدوها سعرت وي عوت زيكونه كم ناي وترو بأكوب هدمات تصاوتي كي غاطما مخانو افكر سبورت سكفتوم يغلصو كبرات سمعتي نكوعس اجرن بشكلتان زملكت سفيح تحستو سبورت ابناي ساعت زي فنونا كقرب مخانو اقدمنا نزخخركم ግብፅን ሱዳንን ኣብ ወተሃደራውን ጸጥታውን መዳያት ብዝሓየለ መልክዑ ንምትሕባር ዘቐለን ስምምዕ ኣካይደን እቲ ስምምዕ ዝተኻየደ ብጠቕላሊ ሓለቓ ስታፍ ሰራዊት ጀነራል መሐመድ ፋሪድ ዝምራሕ ላዕለዋይ ወተሃደራዊ ልኡኽ ግብፂ ኣብ ዝሓለፈ 2 መዓልታት ኣብ ሱዳን ድሕር ዘካየዶ ወግዓዊ ናይ ስራሕ ምብጻሕ እዩ እቲ ጀነራል ምስ ሱዳናዊ መዘንኡ መሐመድ ዑትማን ሑሴን ኣብ ካርቱም ኣብ ዘካየዶ ርክብ ወተሃደራዊ ምትሕጋዝ ግብፅን ሱዳንን ብዓይነትን ብዝሕን ብዝያዳ ተማሓይሹ ክትሪእዎ ኢኹም ክብል መግለፂ ሂቡ ካብ መዝገብ ሽበራ ዝምውላ ሃገራት ዝተሰረዘት ሱዳን ነቲ ንስታት 10 ዓመታት ብእገዳ ተዳኺሙ ጸንሐ ወተሃደራዊ ዓቕማ ዳግም ብዘመናዊ መልክዕ ንምህናጹ ከም ቀንዲ ተሓጋገዝታ ካብ እትጥምተን ሃገራት ሓንቲ ግብፂ እያ ላዕለዋይ ወተሃደራዊ ልኡኽ ግብፂ ናብ ሱዳን ዝበጽሕ ዘሎ ሓደ መዓልቲ ድሕርቲ ብኣቦ ወንበር ሉኣላዊ ባይቶ ጀነራል ዓብደልፈታሕ አልቡርሃን ዝምራሕ ላዕለዋይ ወኪል መሰጋገር መንግስቲ ሱዳን ኣብ ግብፂ ዘካየዶ ምብጻሕ እዩ بقداي أتقاقما نايل مس إثيوبيان سودانن كتسممع زي كالت جبسي نسودان بوتهدراون كالن متحجز أبقنا نمسلاف كمتحلن تنتنتي يردو كما قلتانايتي أب إثيوبيا أبزي كل تعامتاز تقوهاره ناي بيهر قجتات أبزي سالس زون أب كل الأورمو معراب ولقا 10 سبات تقتلهم نتقتلت أب زوبان صار منجس إثيوبيا زنكساس بشن نزفلت عدو حيل أورمو كم تفتصمو زوقسو حيالو وجنات أب حدا كبابي نزنبرو تولادو أم حران زخون سبات فليو كم زرشنهم أملكتهم كلاو منجست أورمو أب زوج مجلس بوجنو أتوم نايت أفات حيلتا زبلهم عطقات أب لعلي سلمان سبات زسكح كهكتلت كم تفتصمو بموكاس حيلتا تتا نمهدانهم ينكساقسو كم زلو حبيرو أب إثيوبيا كل الأورمو تراي زي كونه أب كل البنشانغول جومزون نايت تهاجوا فقاتيمو كم زلو يقلت نيثيوبيا زمرح زلو ببلصقنا سلفي زقوم منجستي كاب أديس أبا وصاي نكال كللات ملؤ بملؤ كقوصاصرن ጸጥታ ድማ ከውሕስን ከም ዘይከኣለ ዝተፈላልዩ ወገናት ይወቕሱ سلام نعخاتكم يخون زي خبركم بيتسب سبورت كم وترو سولوس لومون زي تفلالي حبريتها زحزله مدب سبورت حزنا لكم قريبنا لنا أبناي زعلت زي فنونا نقدم بشكلتان كعس أجرن كندس السينا مكتالكم بخبرنا عدم
መበል 75 ቅድድም ብሽክለታ ግራንድ ቱር ላ ቮልታ ቺክሊስታ እስጳኛ ብሓያል ተወዳዳርነት ይቕጽል ኣሎ። ከሳብ ብቕድሚ ትማሊ ሰንበት ተቐዳደምቲ ኣብ 12 መድረኻት ልዕሊ 1950 ኪሎ ሜትር ዓሚሞም ኣለዉ። ተቐዳዳማይ ክለብ ኢኒዮስ ግራኔደሪስ ኮሎምቢያዊ ሪቻርድ ካራፖዝ ንተቐዳዳማይ ክለብ ዮምቦ ፊዝማ ስሎቬንያዊ ፕሪዝሞ ሮግሊችን ብ12 ካልኢታት ከምውን ንተቐዳዳማይ ክለብ ኤኤፍፒ ፕሮ ሳይክሊንግ እንግሊዛዊ ሁግ ካርቲን ብ32 ካልኢታት በሊጹ ቀይሕ ናይ ክብሪ ማልያ ለቢሱ ይርከብ። ኣብ ዝሓለፈ ሰሙን መበል 66 ተርታ ሒዙ ዝነበረ ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ድማ 6 ደረጃታት ኣማሒሹ ናብ መበል 60 ደይቡ። ቀጠልያ ማልያ ቅጽበታዊ ውድድር ኣብ ዝባን ሮግሊች ክትህሉ እንከላ ንጻዕዳ ማልያ ብሉጽ መንእሰይ ከዓ እስጳኛዊ ተቐዳዳማይ ክለብ ሙቪስታር ኤንሪክ ማስ ተኸዲኑ ኣሎ። ፈረንሳዊ ተቐዳዳማይ ክለብ ኮፊድስ ጊዮም ማርቲን ቦገኑ ኣብ ናይ ዓቐብ ውድድር ጸብለሊሉ ንማልያ ንጉስ ዓቐብ ክለብስ ክኢሉ ኣሎ። ብመንጽር ጋንታ ክለብ ሙቪስታር ዮምቦ ፊዝማንን ናይ መርሃዊ ኣስታናን ካብ ቀዳማይ ክሳብ ሳልሳይ ተርታ ሒዘን ይርከባ። ኣብ ቀዳማይ መድረኽ ነዚ ቱር ካብ ዝጀመርዎ 176 ተቐዳደምቲ ንኤርትራዊ ናትናኤል ብርሃን ሓዊስካ ቶም 25 ብዝተፈላለየ ምኽንያታት ኣቋሪጾም ኣለዉ። ብብዝሕን ትርን ዓቐባቱ ልዕሊ ዝኾነን የዓለምና ውድድር ብሽክለታ ዝስራዕ ቮልታ ቺክሊስታ እስጳኛ ተማልሶኒ ኣብ ዕረፍቲ ድሕሪ ምውዓሉ ሎም ሰሉስ ብዝካየድ 33.7 ኪሎ ሜትር ሽፍን ናይ ውልቂ ቅድድም ክሮኖሜትር መበል 13 መድረኹ ከሰላስል እዩ። ማሕበር ኩዕሶ እግሪ ማእከላይን ምብራቕን ኣፍሪቃ ሴካፋ ካብ ዝመጽእ ሳምንታታት ሒዙ ንዘካይዶ ክልተ ውድድራት ኣመልኪቱ ኣብ ዝሓለፈ መዓልታት ኣብ ታንዛንያ ከተማ ኣሩሻ ዕጫ ኣውዲቑ። በቲ ዝወፅእ ዕጫ መሰረት ድማ ኣብ ውድድር ትሕቲ 20 ዓመት መንእስያት ኤርትራ ኣብ ጉጅለለ ምስ ሃገራት ብሩንዲ፣ ደቡብ ሱዳንን ዩጋንዳን ክትደላደልን ከላ ኣንጋዲት ሃገር ታንዛንያ፣ ሩዋንዳ፣ ሶማልን ጅቡትን ኣብ ጉጅለሀ፣ ኢትዮጵያ፣ ኬንያን ሱዳንን ድማ ኣብ ጉጅለሐ ተመዲበን። እዚ ውድድር ካብ 22 ሕዳር ክሳብ 6 ታሕሳስ ኣብ ታንዛንያ እዩ ክሰላሰል። ኣብዚ ውድድር ዝዕወታ ክልተ ሃገራት ኣብ 2021 ኣብ መውሪታንያ ኣብ ዝካየድ ውድድር ዋንጫ ኣፍሪቃ ትሕቲ 20 ዓመት ነዚ ዞባ ወኪለን ክሳተፋየን። ብዘይካዚ ሴካፋ ካብ 13 ክሳብ 28 ታሕሳስ ናይ ትሕቲ 17 ዓመት ውድድር ኩዕሶ እግሪ እውን ኣብ ሩዋንዳ ከካይድ መዲቡሎ። ኤርትራ ኣብ ጉጅለሀ ምስ ኣንጋዲት ሃገር ሩዋንዳን ደቡብ ሱዳንን ተደላሊላላ። ሃገራት ዩጋንዳ፣ ኢትዮጵያን ኬንያን ኣብ ጉጅለለ፣ ሃገራት ሱዳን፣ ጅቡትን ታንዛንያን ድማ ኣብ ጉጅለሐ ይርከባ። ከም ናይ ትሕቲ 20 ዓመት ብተመሳሳሊ ኣብዚ ክሊ ዕድመ ቀዳማይን ካልኣይን ዝወፃ ክልተ ዕውታት ሃገራት ኣብ ዝመጽእ ዓመት ኣብ ሞሮኮ ብዝእንገድ ዋንጫ ኣፍሪቃ ትሕቲ 17 ዓመት ክወዳደራየን። ቀድሚ ክልተ ቐነዩ ጀርመናዊት ሙንሽን ግላድባሽ ኣንጻር ክለብ ኢንተር ሚላን ግጥም ሻምፒዮንስ ሊግ ኤሮጳ ንኸተካይድ ናብ ኢጣልያ ጌሻ። ፈረንሳዊ ኣጥቃዒታ ጋንታ ማርቆስ ቱራም ከዓ ነቲ ግጥም ኣመልኪቱ ጋዜጣዊ መግለፂ ንምሃብ ቅድሚ ትፀወታ ምስ ኣሰልጣኒኡ ማርኮ ሮዝ ኣብ ስታድዮም ሳንሲሮ ክርከብ ነይርዎ። ንሱ ኣብ ቆፀሩ ተረኺቡ ፍቓድ መእተዊ ወረቐት ኣርዩ ናብቲ ሜዳ ክኣቱ ኣብ ዝፈተነሉ ሓደ ካብ ኣባላት ሓለዋ ናይቲ ስታድዮም ጥርጣረ ስለ ዘሕደረ ምእታው ከልከሎ። እቲ ወዲ 23 ዓመት ተጻዋታይ ከዓ እቲ ዋርድያ መልክዑ ኣለልዩ ንምእታው እንተፈቐደሉ ኢሉ ንኣፉን ኣፍንጩን ሸፈነ ማስካርያ ኣልዩ ገጹ ሙሉእ ብምሉእ ኣርኣዮ። በተወሳኺ እውን እንታይነቱን ቅድሚ ብጾቱ ናብቲ ሜዳ ምምጽኡ ምኽንያትን እንታይ ከም ዝኾነ ሃዲኡ ነቲ ዋርድያ ከረድኦ እኳ እንተፈተነ እቲ ኣኽባር ጸጥታ ግን ሕጂ እውን ርግጸኛ ስለ ዘይነበረ ካብ ምእታው ዓንቀጾ። ኣብ መወዳእቱ ማርቆስ ሓደ ሓሳብ ብልጭ በሎ እሞ ሞባይል ቴሌፎኑ ካብ ጅቡኡ ብምውጻእ ንስሙን ስእሉን ኣብ መርበብ ሓበሬታ ጉግል ፈተሸ። ውሩይ ሰብ ምዃን ጥዑም እዩ፣ ጉግልካ ኣይሕፈሮን። ነቲ ዝደልዮ ናይ ገዛ ርእሱ ሓበሬታ ምስ ስእሉ ጠበሻ በለሉ። ብኡንብኡ ድማ ማርቆስ ንሞባይሉ ናብ ትርኢት ተሓልዋ ብምቕራብ በልስከ ኣብዚ ንህልካ ብዛዕባይ ኣብ ጉግል ዝተጻሕፈ ሕጂኸ እንታይ ትብል ብምባል ኣርኣዮ። እቲ ሓልዋ ከዓ ነዚ ክንዲ ጎቦ ዝኸውን መርትዖ ክሰግሮ ስለ ዘይከኣለ ኣብ መጨረሹስ ንማርቆስ ባቡ ኣርሓወሉ። ዝሓለፈ ዓመት 10 ጎላት ብምእታውን 8 ንሸቶ ዝኾና ኳዕሳሱ ብምቕባልን ጋንቱ ናብ ውድድር ሻምፒዮንስ ሊግ ኤሮጳ ንኽትሓልፍ ቀሊል ዘይኮነ ኣበርክቶ ዝገበረ ማርቆስ ወዱ ንተኸላኸላይ ክለባት ጁቬንቱስ፣ ፓርማን፣ ባርሰሎናን ዝነበረ ምስ ፈረንሳይ ኮይኑ ከዓ ዋንጫ ዓለም 1998 ጨበጠን ሊላን ቱራም እዩ። ኣብ 142 ግጥማት ሃገራዊት ጋንታ ፈረንሳ ብምስላፍ ኣብ ቀዳማይ ደረጃ ስራዕ ሊላን ኣብ 1997 ምስ ክለብ ፓርማ እናተጻወተን ከሎ ንማርቆስ ኣብ ኢጣልያ ወሊድዎ። ስፖርታዊ ንጥፈታት ብቪድዮ ካሜራ ካብ ምስናድ ሓሊፉ ብዝተፈላለየ ኤሌክትሮኒካዊ መሳርሒታት ብቐጥታ ናብ ተዓዘብቲ ምትሕላፍ ካብ ዝጅምር 10 ዓመታት ኣውፂሩሎ።
ከም ኣካል ናይ ዝኸኣ ስኮትላንዳውያን ክለባት ካሌይቲስትልን ኣየር ዩናይትድን ዝሓለፈ ሰሙን ዘሰላሰለ ወፅኦታ ብቴሌቭዥን ብቐጥታ ተመሓላሊፉ ነይሩ። ኣፍቀርት ስፖርት ብሰንኪ ህልው ኩነታት ሕማም ኮሮና ቫይረስ ነቲ ፀወታ ኣብ ሜዳ ኣትዮም ክዕዘብዎ ስለ ዘይከኣሉ ኣብ ገዝኦም ኮይኖም ብመንገዲ ቴሌቭዥን ወይ ከዓ ካልእ ኤሌክትሮኒካዊ ፍርያት ንኽሪእዎ 10 ፓውንድ ከፊሎም። ኣካየድቲ ናይቲ ውድድር ከዓ ነቲ ፀወታ ከም ልሙድ ኣብ ክንዲ ብዝተፈላለዩ ቀረፅቲ ወይ ካሜራማን ዝስእልዎ ፒክሰሎት ብዝተባህላ ሮቦት ካሜራዮም ክስእልዎ ፈቲኖም። ስለ ዝኾነ ከዓ ነተን ካሜራ ምስ ምንቅስቓስ ኩዕሶ ገዛእ ርእሰን እናቐለሳ ነጥፈታተን ንኽካይዳ ፕሮግራም ገይሮመን ወይ ከዓ ሰሪዖመን። ይኹን እምበር ሕማቕ ኣጋጣሚ ኮይኑ እቶም ነዚ ግጥም ንምዕዛብ 10 ፓውንድ ዝኸፈሉ ደገፍቲ ኣብ ገለ እዋናት ኣብ ክንዲ ነቲ ኩዕሶ ዝነበረትሉ ሸነኽ በንጻሩ ኩዕሶ ብዘይነበረትሉ ሸነኽ ንመስመር ዳኛ ጥራዮም ዝርእዩ ነይሮም። ሓንሳ ጥራይ ዘይኮነ ከዓ ተደጋጋሚ ግዜ። እንታይ እቲ ምኽንያት ዶ ትብሉ ኣለኹም? እቲ ምኽንያት እምበር ወዮ ንምንቅስቓስ ኩዕሶ ተተኺላ ገዛእ ርእሳ ክትቅልስ ስርርዕ ዝተገብረላ ካሜራ ንመላጥ ወይ ከዓ በራሕ ርእሲ መስመር ዳኛ ካብ ኩዕሶ ክትፈሊ ስለ ዘይከኣለት እዩ። መላጥ ርእሲ ናይዚ መስመር ዳኛ ምስ ኩዕሶ ምድንጋር ስለ ዝፈጠረላ ንሱ ናብዝን ናብትን ክብል እንከሎ ርእሱ ኩዕሶ መሲልዋ ምስኡ ትንቀሳቐስ ነይራ። እቶም ነዚ ሓደ ብሓደ ዝተፈጸመ ፀወታ ኣብ ገዝኦም ኮይኖም ዝተኸታተሉ ተዓዘብቲ እተን ዝተቖፅራ ክልተ ጎላት እኳ እንተዘይሓለፎም በቲ ጸጸኒሑ ዝረአ ዝነበረ ዘይንቡር ኣጋጣሚ ግን ዘይዕግብነት ከይተሰምዖም ኣይሓለፈን። ወሃቢ ቓል ፌደሬሽን ኩዕሶ እግሪ ስኮትላንድ ብወገኑ እቲ ፌደሬሽን ብዛዕባ እቲ ዘጋጠመ ጸገም ናብ ኩባንያ ፒክሰሎት ቅሬቱ ከም ዝለኣኸ ኣፍሊጡሎ። እቲ ፍጻሜ ልክዕ ቅድሚ 20 ዓመታት ብሳንዴይ ሊግ ኣብ ዝፍለጥ ናይ ኣየርላንድ ውድድር ኩዕሶ እግሪ ተኸሲቱ። መርበብ ሓበሬታ ስፖርት ባይብል ከዓ ብምኽንያት ኣብዚ 20 ዓመቱ ዝመልአ ክስተት ኣብቲ እዋን እቲ እንታይ ከም ዘጋጠመ ንኸዘንትወላ ንወናኒ እዚ ታሪኽ ሊቶድ ኣብ ዝሓለፈ መዓልታት ኣዘራሪባቶ ነይራ። 31 ጥቅምቲ 2000 ዓ.ም ክለባት ክሮስ ፍሮም ፓርክ ሰልቲክን ታውንቶንቲስ ሪች ዋርደርስን ክፋለማ ናብ ሜዳ ወሪደን። ዳኛ ፒተር ኪል ከዓ ግጥም ቅድሚ ምጅማሩ ከም ልሙድ ንተጻወት ተኣኪቡ ሃዲኦም ክጻወቱን ንውሳኒኡ ተቃይሞም ዘየድሊ ቃላት ከይውርውሩን ኣተሓሳሲቦም። ድሕሪ ዝዕጫ ውዲቑ ነተን ጋንታታት ቦቦተን ብምትሓዝ ፀወታ ንምጅማር ፊስካ ነፍሐ። እዚ ዳኛ ነዛ ፊስካ ኣብ ጉንዲ እዝኒ ሊቶይድ ኮይኑ ኣብ ዝነፍሓሉ ተጻዋታይ ነቲ ሓያል ድምፂ ክትጻወሮ ስለ ዘይከኣለ ብሕርቃን እዝኑ ሒዙ ብምድናን ብዓውታ አንታንታይ ዝበለ ድምፂ እዩ ብምባል ተወሳኺ ጽዩፍ ቃል ኣምለቐ። ዳኛ ኸ ኣይላቦን ቀይሕ ካርድ መዘዘሉ። ፀወታ ምስ ተጀመረ ኣብ ካልኢት ማለት እዩ። ኣብ ቅድሚ ዓይኑ ንዝተወጣወጠ ቀይሕ ካርድ ርኢዩ ንምእማኑ ዝሰኣነ ቶድ ዋዛ መሰሎ። ዳኛ ግን ናይ ልቡ እዩ ነይሩ። ከበሮ እዝኑ ዳርጋ ተቐዲዱ ከም ዝነበረን እቲ ምንጻር ድማ ናብ ገዛእ ርእሱ እምበር ኣንጻርቲ ዳኛ ዝቐንዐ ከም ዘይኮነን ገለጸ። ይኹን እምበር ዳኛ ኪል ኣድላይ ዘይኮነ ቃላት ደርቢኻ ኢኻ ኣቐዲመ ሕሱር ዝኾነ ቃላት ከይትድርብዩ ኣጠንቂቐኩም ነይረ ብምባል ሜዳ ሓዲጉ ክወፅእ ኣዘዞ። ቶድካ ንዝተዋህቦ ውሳኔ ከይፈተወ ብምቕባል ነቲ ፀወታ ምስ ደገፍቲ ሓቢሩ ንኽዕዘቦ ተቐሰበ። ብተወሳኺን ብሰርቲ ዘውፅኦ ዘይእሩም ቃል 27 ፓውንድ ክኸፍልን ን35 መዓልታት ንኸይፃወትን ተበይንሉ። ነዚ ኣብ ታሪክ ኩዕሶ እግሪ ዝቐልጠፈ ቀይሕ ካርድ ዝተረኣየሉ ግጥም ተባሂሉ ዝግለጽ ፍጻሜ ኣብቲ እዋን ንስካይ ስፖርት ሓዊስካ ዝተፈላለያ ዓበይቲ ማዕከናት ዜና ስፖርት ሸፈነ እኳ እንተሃቦ ብዘይ ተፈልጠ ምኽንያት ግን ኣብ መዝገብ ክብረ ወሰን ክሰፍር ኣይከኣለን። ብዘይካዚ ገለ ማዕከናት ዜና እውን ቶድ ብሰንክቲ ብዳኛ ኪል ዝተነፍሐ ሓያል ፊስካ ናይ እዝኒ ጸገም ስለ ዘጋጠሞ ናብ ሓኪም ክቐርብ ተገዲዱ ክብላ ጸብጺበን ነይረን። ንሱ ግን ንስፖርት ባይብል ሓሶት ምዃኑ እናሰሓቐ መልሲ ሂቡ። ብተወሳኺ ቶድ ብዙሓት ሰባት እዚ ክብረ ወሰን እዚ ብኻልእ ተጻዋታይ ክስበር ተኽእሎ ኣለዎ እንተደኣ ኮይኑ ከም ዝሓተትዎን ክስበር እዩ ዝብል እምነት ድማ ከም ዘይብሉን ሓቢሩ። ቅድሚ 2 ሰሙን ክለባት ኤቨርተንን ሊቨርፑልን ኣብ ፕሪምየር ሊግ ብሜርሲሳይድ ደርቢ ዝፍለጥ ግጥም ኣብ ዘካይዳሉ ሓላዊ ውልዳት ሃገራዊት ጋንታ እንግሊዝን ክለብ ኤቨርተንን ዝኾነ ጆርጅ ፒክፎርድ ኣብ ልዕሊ ዓንዲ ሕቆ ክለብ ሊቨርፑል ዝኾነ ኔዘርላንዳዊ ተኸላኻላይ ቪርጂል ቫንዳይክ ከቢድ ጉድኣት ኣውሪድ ነይሩ። ቫንዳይክ በቲ ኣብ ብርኩ ዝወረዶ ሰፍ ዘይብል ማሰይቲ መጥባሕቲ ንኽካይ ተገዲድ እዩ። እዚ ዓመተ ስፖርት ክሳብ ዝውዳእኻ ናብ ሜዳ ከም ዘይምለስ ተረጋጊጽሎ። ብሰንኩ ድማ ኣብ ቅድሚያ ከቢድ ዕንቅፋት ከም እተገተረ ዝተዓዘቡ ደገፍቲ ሊቨርፑል ኣብ እዋኑ ብመንገዲ ማሕበራዊ ሚድያ ናብ ፒክፎርድ ዝዓለመ ሓያሌ ናይ ሞት መፈራርሒ መልእኽቲ ሊኾም ነይሮም። ብሰሪ እዚ መልእኽታት ንድሕነቱ ሰግአ ፒክፎርድ እውን ንዑን ንመንበሪ ቤቱን ዘቃምቱ ናይ ውልቂ ሓለዋ ክቆፅር ተገዲድ እዩ። ድሕሪ ዝፍጻሜ ኤቨርተን ምስ ሳውዛምፕተን ኣብ ዘካየደቶ ፀወታ ኣብዚ ዓመታዊ ውድድር ንፈለማ እዋን ስዕረት ኣተኣናጊዳ።
ኣሰልጣን ታጋንታ ኢጣልያዊ ካርሎ አንቸሎቲ ፒክፎርድ ካብ ደገፍቲ ሊቨርፑል ብዝመጾ ናይ መፈራርሒ ፈቐራን ብማዕከናት ዜና ብዝወርዶ ዘሎ ነቐፌታን ጸቕጢ ብምሕዳሩ ኣተኩሮ ወይ ኮንሰንትሬሽን ከጉድል ይኽእል እዩ ኢሉ ስለ ዝኣመነ ነቲ ኣብ 2017 ምስ ኤቨርተን ካብ ጽምበራት ሒዙ ኣብ 122 ተኸታተልቲ ግጥማት ፕሪምየር ሊግ ከይበኮረ ዝተሰለፈ እንግሊዛዊ ሓላ ውልዳት ብቕድሚ ትማሊ ሰንበት ኣንጻር ኒውካስል ኣብ ዝገበሮ ግጥም ንፈለማ ግዜ ኣብ መንበር ተቐየርቲ ኮፍ ከብሎ ተገዲዱ እንተኾነ ግን ንፒክፎርድ ዝተከእሽ ወደናዊ ሓላ ውልዳት ሮቢን ኦልሰን እውን ካብ ናይ ክልተ ብሓደ ስዕረት ከናግፎ ስለ ዘይከኣለ መሪሕነት ፕሪምየር ሊግ ንሊቨርፑል ኣረኪቡ ደገፍቲ ሊቨርፑል በቲ ኣብ ግጥም ሜርሲ ሳይድ ዝተኸስተ ፍጻሜታት ኣብ ልዕሊ ፒክፎርድ ጥራይ ዘይኮኑ ነዲሮም ኣብቲ ዕለት እቲ ብራዚላዊ ኣጥቃዓይ ሪቻርድሰን እውን ንእስጳኛዊ ኣካፋሊ ቲያጎ አልካንታራ ብሓደገኛ ኣገባብ ብምእታው ስለ ዝሃሰዮ ካብ ቁጥዕ ደገፍቲ ሊቨርፑል ከምልጥ ኣይከኣለን ኣብ ውሽጢ 5 ደቂቕ ልዕሊ 10,000 ጸርፊ ምፍረራሕን ካልእን ዝሓዘለ ሓጺር መልእኽታት ወይ ኤስኤምኤስ ካብ ደገፍቲ ሊቨርፑልን ካልኦትን መጺዎ ውርያትን ሱምያትን ውልቀ ሰባት ንውልቃዊ ቁጽሪ ቴሌፎናቶም ናብ ህዝቢ ብቐሊሉ ጉሉጽ ዘይገብሩ እኳ እንተኾኑ እቶም ደገፍቲ ናይታ ብዘሬድስ እትፍለጥ ክለብ ሊቨርፑል ዝኾኑ ሰባት ግን ብሃውርዮም ንቁጽሪ ሪቻርድሰን ክረኽብዎ ክኢሎም ኣጥቃዓይ ክለብ ፓሪስ ሳን ዠርማን ወዲ ሃገሩ ንሪቻርድሰን ዝኾነ ኔይማር ቪድዮ ጌም እናተጻወተ ኣብ ቀጥታዊ ፈነው ኣትዩ ምስ ብዓሰርታት ኣሽሓት ዝቑጸሩ ደገፍቲ ይዘናጋዕ ነይሩ ኣብ ከምዚ ዝበለ ህመት ከዓ ሪቻርድሰን ናብ ኔይማር ብፌስታይም ደው ኢሉ ኣይግዳዱ ኔይማር ከዓ ሪቻርድሰን ይድውለለይ ኣሎ ረኣዩ ብምባል ነቲ ቁጽሪ ደገፍቱ ንኽዕዘብዎ ብወዝቢ ቃልዕ ገይርዎ ደገፍቲ ሊቨርፑል ድማ ቤን ተረኽበ ሽሻይ ብዘስምዕ ኩነት ነቲ ወዲ 23 ዓመት ኣጥቃዓይ ብመልእኽታት ኣናዊጸሞ ብማልያ ዘይብሉ መልእኽታት ዝተደብደበ ሪቻርድሰን ከዓ ኣጻብዕቱ ናብ መላጉ ሞባይሉ ብምልኣኽ ኣብ ትዊተር ኣብ ውሽጢ 5 ደቂቕ ዛጊት ልዕሊ 10,000 መልእኽታት የቐኒየለይ ኔይማር ብምባል ጽሒፉ በተግባሩ ዘይተጣዕሰ ኔይማር ብወገኑ ኣብ ሓጺር ግዜ ክንዲ ዝመልእኽታት ዳ ኣዚኻ ዝተፈተኻ ሰብ ኢኻ ማለት እዩ ዝብል ናይ ሕጫጨ መልሲ ብምሃብ ዳግማይ ንዓርኩ ሪቻርድሰን ብሓዊ ደቢስዎ ጄምስ ቦንድ ኣብ ዓውዲ ፊልም ዓለምና ኣዝዩ ፍሉጥ ገጸ ባህሪ እዩ ነዚ ገጸ ባህሪ እዚ ዘንጸባርቐ ከዓ ብዝተፈላለዩ ደረስቲ ብርክት ዝበለ ፊልምታትን መጽሓፍትን ከም ተደርሰን 7 ተዋስእቲ ድማ ነዚ ገጸ ባህሪ እዚ ለቢሶም ከም እተዋስኡን ይፍለጥ ንገጸ ባህሪ ጄምስ ቦንድ ወኪሉ ባዶ 7 ብዝብል መጸውዒ ኮድ ንፈለማ ግዜ ዝተዋስአ ስኮትላንዳዊ ሰር ቶማስ ሴንት ኮነር እዩ እዚ ብቦኽሪ ጄምስ ቦንድ ዝፍለጥ ተዋሳይ ካብ 1962 ክሳብ 1983 ኣብ 7 ዝተፈላለየ ኣርስታት ዝተዋህበ ፊልምታት ከም ጄምስ ቦንድ ኮይኑ ዓዩ ሴን ኮንሪ ብዘይካ ኣብ ፊልምታት ጄምስ ቦንድ ኣብ ካልኦት ብዙሓት ፊልምታት እውን ተዋሲኡ እዩ ከም ውፅኢት ብሉፅ ብቕዓቱ ከዓ ሽልማት ኦስካር ንምዕታር ክኢሉ ብዘይካዚ ኮንሪ ከም ብሉፅ ቀንዲ ተዋሳኢን ሓጋዚ ተዋሳኢን ኮይኑ ልዕሊ 10 ግዜ ኣብ ዝተፈላለየ ናይ ሽልማት መድረኽ ተዓዊቱን ተሓፂኡን እዚ ብ25 ናሓሴ 1930 ዝተወልደ ተዋሳኢ ዝሓለፈ ቀዳም 31 ጥቅምቲ ኣብ መበል 9 ዓመቱ ካብ ዝዓለም ብሞት ተፈልዩ ኮንሪ ኣብ እዋን ንእስነቱ ኣብ ምህናፅ ኣካላትን ኩዕሶ እግርን እውን ይነጥፍ ነይሩ ጥራይ ዘይኮነስ ኣባል ቦኒሪግ ሮዝ ዝተባህለት ኣብ ታሕተዋይ ሊግ ስኮትላንድ እትፃወት ክለብ እውን ነይሩ እዩ ሓደ ግዜ ኮንሪ ምስ ናይ ሙያ ፊልም መሳርሕቱ እናተፃወተን ከሎ ካብ 1945 ክሳብ 1969 ንክለባት ማንቸስተር ዩናይትድ ዝዓለመ ስሙይ ኣሰልጣኒ ሰር ማት ባስቢ ተዓዚብዎ ግጥም ዝተወደኻ ግዜ ከይወሰደ ብኡ ንብኡ ኮንሪ ማልያ ዩናይትድ ለቢሱ ክፃወት ዝደሊ እንተደኣ ኮይኑ ሓቲትዎ ብዘይካዚ ሰሙናዊ 25 ፓውንድ ወይ ድማ ብናይ ሎሚ ሸርፊ ኣስታት 700 ፓውንድ ዝኣክል ደሞዝ ክግበረሉ ምዃኑ እውን ሓበሮ እንተኾነ ግን እዚ ኣፍቃሪ ፆታ ጎልፉን ምዃኑ ዝንገረሉ ተወሳኢ ንዕድመ ባስቢ ነፂግዎ ኮነሪ ብሂወት እንከሎ ብዛዕባ እዚ ጉዳይ ተሓቲቱ ኩዕሶ እግሪ ስለ ዝፈቱ ነቲ ፃውዒት ክቕበሎ ተወናዊነ ነይረ ይኹን እምበር ሓደ ተፃዋታይ ኩዕሶ እግሪ 30 ዓመታት እንተዳመልዩ ኣኽቲምዩ ኢለ ይሓሲበ ኣብቲ እዋን እቲ ኸ ኣነ ድሮ 23 ዓመት ገይረ ነይረ ዕድመይ ስለ ዝኸደ ተዋሳኢ ክኸውን ወሲነ እዚ ውሳኔ እዚ ኸ ሓደ ካብቶም ኣብ ሂወተይ ዝወሰንኩም በላሕቲ ውሳኔታት እዩ ዝብል መልሲ ሂቡሉ ኔይል ሩዶክ ካብ 1985 ክሳብ 2003 ንክለባት ሊቨርፑልን ቶተንሃምን ሓዊስካ ምስ 9 ክለባት ዝተፃወተ እንግሊዛዊ ተኸላኸላ እዩ እዚ ኣብዚ እዋን እዚ 52 ዓመት መሊኡ ዘሎ ስፖርታዊ ኣብዚ ሰሙን The World According to Roger ዝብል ኣርስቲ ዝሓዘት መጽሓፍ ናብ ዕዳጋ ዘርጊሕሎ ኣብታ መጽሓፍ ከዓ ኣብ 1994 ምስ ጋንቱ ሊቨርፑል ናብ ዶብ ኣፍሪቃ እናገሸን ከሎ ኣብ ማዕርፎ ነፈርቲ ሂድሮ ንዘጋጠሞ ዘስሕቕን ዘሰንብድን ኣጋጣሚ ተሪኹ ይርከብ
መላጽ ወይ ከአላማ ብዝብል ቅጽል ስም ዝፍለጥ ሩዶክ እታ ኣቦታ ኮይና ፓስፖርትን ቦርሳን ትቆጻጸር ዝነበረት ጓል ኣብ ቦርሳኻ ዝኾነ ነገር ኣለካ ድዩ ኢላትኒ ተዋዛይት ኮይና ስለስተራእተን ድማ ንኽዋዝያ ባሂሉኒ ስለ ዝኾነኻ ነኽላገጽ ኣብ ቦርሳይ 2 ኡዚ ዝዓይነቱ ብረትን 30 ናይ ኢድ ቦምባን ኣለኒ ኢለያ እታ ጓል ብቕጽበት ኢዳ ኣብ ትሕቲ ጣውላኣ ናብ ዝነበረ መላጉም ሰዲዳ ናይ ሓደጋን ህጹጽዋንን ምልክት ጠወቐት እቲ ዝነበርናዮ ተርሚናል ብድምፂ ደወልን ህልም ምጽእ ብዝብል ቀይሕ ናይ ሓደጋ ብርሃንን ተናወፀ ቦርሳኹም ሓዲኩም ካብዚ ተርሚናል ብህጹጽ ውፁእ ሃየውፁ ዝብል ድምፂ ብተደጋጋሚ ኣቃልሐ ልዕሊ 10 ዝኾኑ ብረት ዝዓጠቑ ኣኽበርቲ ፀጥታ ከበቡኒ ንርእሰይ ብክልተ እዳወይ ሒዘ ክንብርክኽ ከኣ ኣዘዙኒ ድሓር ብሓይሊ ጎቲቶም ምስ ተስኡኒ ንዓይነይ ንምእማኑ ሳንኩ ቅድሚ ሒደት ደቃይቕ ብልዕሊ 4,000 ዝኾኑ ግያሾ ተጎቢኡ ዝነበረ ተርሚናል ፈቐዱ ፋሕፋሕ ዝበለ ቦርሳታትን ባልጃታትን ጥራይ ሒዙ ተረፈ እንታይ ዓይነት ዓብ ገበን ከም ዝፈጸምኩ ሽዑ ተሰቆረኒ ነቶም ኣኽበርቲ ፀጥታኻ በጃኹም ተጻወታየ ሽበራዊ ኮንኩን የቕሬታ ግበሩለይ በልክዎም ንቦርሳይ ብደቂቕ ሓደ ብሓደ ፈተሽዎ ንዓይውን ዕርቃነይን ሓጺን ብዘለሊ መነጽር መሳርሕን ኣሕለፉኒ ጽዑቕ መርመራውን ተኻየደለይ ኣብ መወዳእታ ኣሰልጣን ሮይ ኢቫንስ ነቶም ኣባላት ጸረ ግብረ ሽበራ ንኸይከሱኒ ተማሕጺንዎም እቲ ጽቡቕ ነገሩ እዚ ጉዳይ እንቋዕ ኣብዚ እዋን እዚ ኣይጋጠመ ነዚ ተግባር በዚ ሎሚ ግዜ ፈጺመዮ እንተዝኸውን ነይረ ዘይስገር እምባ ምኾነኒ ነይሩ ብምባል ኣብዛ ዝተጠቐሰት መጽሓፍ ንገለ ክፋል ናይ ታሪኹ ኣዘንትዩ ዝኸበርኩም ተኸታተልትና ንሎሚ ኣዳሊናልኩም ዝነበርና መደብ ስፖርት ተፈጺሙሎ ኣብዚ መጽሰሙን ብኻልእ ትሕዝቶ ክሳብ ንረኸብ ንኹልና ሰላምን ጥዕናን